ስለዚ እንታይ እዮም ዝብልዎ ነይሮም? الصادق الأمين እዮም ዝብልዎ ነይሮም ሰይድና መሓመድ ዓለይሂ ሰላቱ ወሰላም። እንታይ ይብሉኻ? ድኾነ ካብ ደገ ክመጽእ ከሎ ሓደ ሰብ ንሰይድና መሓመድ ሰለላሁ ዓለይሂ ወሰለም ደልዩ ኣብቲ መንጎ ሰሓባ ኮፍ ኢሎም ክርእይዎ እንከለዉ መን እዩ እቲ ነቢ መን እዩ ዘይነቢ ኣይፈልጡን እዮም። ንምንታይ? ሊኣኑ ታሽም ብክዳውንቶም በሊጾም ዋላ በቲ ኩርሲ ንበይኑ ፍልይ ዝበለ ኮፍ ኢሎም ኣይኮኑን ነይሮም። ምስ ሰቦም እዮም ኮፍ ዝብሉ ነይሮም ዓለይሂ ሰላቱ ወሰላም። ስትና ዓኢሻ ረዲየላሁ ዓንሃ ምስ ሓተትዋ ናይ ጠባይ ናይ ሰይድና መሓመድ ዓለይሂ ሰላቱ ወሰላም፣ ኣክንዲ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኣክንዲ ትብል ኣሕፅር ኣቢላ እንታይ ኢላ? كان خلقه القرآن። النفس الأمارة بالسوء እታ ዳኢመን ነቲ ዋናኣ ነቲ ሰብ ስኒ እንታይ ትብሎ? ከምዚ ግበር፣ እዚ ሕማቕ ስራሕ፣ እዚ ፀይቂ ስራሕ፣ እዚ ጌርካ፣ ከምዚ ጌርካ ስረቕ፣ ንሕማቕ ከምዚ ጥራሕ ጌርካ ትዕድሞ። ንሕማቕ ጥራሕ ትመርሕ። ንዋናኣ ጎቲታ ናብ መንገዲ ጀሃነም እያ ክትመርሖ ማለት እዩ። ሓንቲ ነፍሲ ሲ ኣማራ ብሱእ ትበሃል ኣላ። እወ። እዚኣ ከመይ ጌርና ነጽርያ? ሊኣኑ ሓንሳ ሓንሳ ከምዚ ኣመሰለ፣ ኣብዚ ከምዚ ኣመሰለ ተጠሊቑ ናበይ እዩ ዝመጽእ ፈሊጥካ ኣለኻ? ከምዚ ረብል ዓለሚን ዝበሎ ስብሓነ ወተዓላ፣ كلا بل ران على قلوبهم ما كانوا يكسبون። እቲ ልቡ እንድሕር ተጠሚሱ፣ እንድሕር ተሸፊኑ፣ እንታይ እዩ ሓቂ፣ እንታይ እዩ ባጥል፣ እንታይ እዩ ጽቡቕ፣ እንታይ እዩ ሕማቕ ኣይፈልጥን እዩ። ካስ ኩሉ ተሓዋወሶ ኢሉ ረብል ዓለሚን እንታይ እዩ ዝብሎም? فبما رحمة من الله፣ ብራሕማ ናይ ረብል ዓለሚን لنت لهم። ማለት እቲ ተዓሙላት ናትካ ምስኣቶም ስኒ ብጣዕሚ ጥዑም እዩ። እዋ። ብሜላ ጌርካ ኢኻ ተዓምሎም። ብሓይሊ ኣይኮነን፣ ብእንታይ ሽሙ፣ ብምጽቃጥ ኣይኮነን። ولو كنت فظا غليظ القلب لانفضوا من حولك። ያኒ ብርቱዕ ተትኸውን፣ ጨካን ተትኸውን ስኒ ሓደ ምሳኻ ኣይምቐረበን ነይሩ።